ቀይሕ ባሕሪ ንዓና ንኤርትራውያን ቀይሕ ደም ሰማዕታት እዩ ደም ኣእላፍ ጀጋኑ ተጋደልቲ ደም ናይቶም ኣብ ኣብያተ ማእሰርቲ ዝተረሸኑ ብስልኪ ዝተሓንቁ መንእሰያት ደም ናይቶም ብሰንሰለት ታንክታት ዝተጨፍለቑ ብክላስተር ቦምባታትን ናፓልምን ብደብዳብ ነፈርቲ ኣብ ቤት ንብረቶም ዝሓረሩ ሰላማውያን ዜጋታት ደም ናይቶም ካብ ማህፀን ኣዴታቶም ብሳንጃ ጦር ሰራዊት ተጎይሖም ዝተዛሕዝሑ ዕሸላት ብሓፂሩ ብደምን ኣዕፅምትን ኤርትራውያን ዝተኸለለ እዩ ቀይሕ ባሕርና ህዝቢ ኤርትራ እዚ ዋጋ ዝኸፊሉን ዝጨበጦ ናጽነቱ መሬቱ ባሕሩን ሰማዩን ከም ብሌን ዓይኑ ይሕልዎን ይከላኸለሉን